ቅድሚ ቴስታ ክሃርመካ ይብለካ ኣሎ ዘሮ። መን እዩ? በራሕ ቴስታ ክሃርሞ እያ ነው ይብላ። ሽመካ ወታ ከም ቀደም ድያ መሽለካ ፈሊጡ ፈሊጡ እንድዩ። እንታይ መስለካ ሜሮን፣ ልቢ ኮነኩም ኣብ ጥቕኡ ዘለኹም፣ ቴስታ ተሃሪምካ እሱ ዝወድቕ ጥዕና ይብሉን። ኣብ መጀመርያ ምስ ኩሉ ነገር፣ ምስ ሚላነይ፣ ምስ ዕጥቀይ ገለመለ ኣይተቐየርኩን። ግን ኣነ እታ ናተይ ነበረት፣ በቃ ምጽእ ኢለስ ክምርዖ ኣለኒ። በቃ ዝሓለፈ ግዜ ሲ ይኣክል በቃ። 92። እወ፣ ኣብኡታት ኣቢላ እቲ መጀመርያ እዋን ፈስቲቫል እዩ። ቅድሚኡ ረኺበያ ነረ እታ ጓል። ቅድሚኡ ኣብዚ ከባቢ ናይ ቲራበሎ ኣቢሉ እዩ ገዛውታ። እኳ እንድዒ ከመይ ሃሲሳሃኒ። ማላ ምክንያቱ ሽዑ ምስ ሰንበድኩ ሲ፣ ኣይ፣ ጽቡቕ ገራ ኢኻ፣ ገራ። ሕጂ ዋ፣ ምሽ ኣለካ እታ ጓል ሲ ካብቲ ናይ እንዳ ሃብታማት ምሽ ኣለካ ቲራበሎ ከባቢ ካብኡ እያ ወፅያ። መጀመርያ ኣብኡታት ክድይብ ከለኹ ናብ ንሰንበል ቢለ ክኸይድ ከለኹ ቅድም መርዓ ኣይተመርዓኹን ነረ። ዋ፣ እዛ ጓል ክትሓልፍ ሰላም ይብላ፣ ሰላም ትብለኒ። ሕጂ ኮፍ ኢላ ኣብቲ ናይ ኤክስፖ ምሽ ኣለካ፣ ኣብቲ ጥቓይ ኮፍ ኢላ። ኣብቲ ጥቓይ ኮፍ ኢላ፣ ዋ፣ ደሓን ደለኺ፣ ከመይ ኣለኺ? እወ፣ ኣለና፣ ክን ኣሕዋትክን መፂናልክን ኣለና። ገለ መለ ገለ ኢላ እያ። እወ፣ ሕጂ ደኣ ገለ ኢላኒ። በቃ ዋርዋር እያ ትብል። እቲ ኩሉ ምላሲ ናይ ብሓቂ ኣሰሓሕባ እዩ። እቲ ሓፂር ክዳን ገለ መለ እያ ጌዳ። ንሕና ኸዓ ሓፂር ዝበሃል ነገር ኣየበልናያን ሽዑ። ዋ። ደሓር ካልኣይ መዓልቲ ካልእ ግዜ ኣጋጣሚ ንሳ ንኤክስፖ ክትኣቱ፣ ኣነ ከዓ ንፌስቲቫል ኤክስፖ ክኣቱ ትረኽብ። ዋይ፣ ደሓን ዶ፣ ከመይ ኣለኻ? ደሓን ዶ ኣለኻ? ኦኬ፣ ጽቡቕ። ድሕሪ ካልኣይ ደኣ እንታይ ኣላ ተባሂልና ብሓንሳብ ንኣቱ። ብሓንሳብ ሕጂ ኣብቲ ቀጽሪ ናይቲ ኤክስፖ ደው ኢልካ ኢኻ ርኢ ተምሲ። ረዚዝና። ኣነ ጥቓ ኣለኹ። ረዚዝና። ደው ኢልና በቃ ረዚዝና። እንታይ ኣንታ ቆብ ዶ ክሓታ ዶ ሕጂ ብደወይ ዶ ሕጂ ክሓታ ዶ ትኹነለይ ዋላ እንታይ ትኹን? እወ ንናብራ ንሓዳር እየ ዝደልየኪ ገለ መለ። ዋ እንታይ ኮን ኡይ ዶ ትብል ኣብ መንጎ ደኣ ገለ መለታት ገለ። ሕጂ ትጥምተኒ ኢኻ እቲ እግረይ እቲ ገለ መለ ምሻ ኣለካ። እቲ ኩሉ ነገራት ከምዚ ኢላ ስጋብ ላዕሊ ዘፈርፈር ዝነበራ ምስ ነረን ናይ ተጋደልቲ ቆብዕ ከምኡ ነረና። ካብኡ ደብሪብና፣ ብደው ረብሪብና። ኮፍ ክትብል ከይዳ። ኣነ ኸዓ ከይደ ኮፍ ክብል። ተሰሪዕካ ኣብቲ ደንደስ ዝመስል ምሻ ኣሎ። ኮፍ ኢላስ። ሕጂ ሓዲኣ በቃ። ትኩሳ እየ። ክትኩሳ እየ ኢለ። ግን መጀመርያ ሓደ ፈተነ ገይረ። እንታይ ፈተነ? ኣብ መንኩባስ ኢደይ ሰቒለላ። ኢደይ ሕጂ ምናልባት ስቕ እንተ ኢላ ኮንቲነስ ተነሲ ማለት እዩ። እንድሕር ደኣ ገለ ኢላ ግን እዚኣ ፈተነ እያ ማለት እዩ። ሕጂ ከምዚኣ ገይረ ስቕል ኣቢለላ። ኣልዕላ ኢድካ ኢላኒ። ሃንደበት እዩ። ዋ፣ እንታይ ከልዕሎ ኢለያ። ኣልዕላ እንደ ዝብለካ ዘለኹ። ዋ፣ እሞ ኣልዕላ ክትብለንን፣ እዚ ርእሰይ፣ ዘይ ርእሰይ፣ እዚ መታልሐይ፣ እዚ ኢደይ፣ እዚ ከምዚ ምሻሎ መለንኪኖ። ከምኡ ነገር ከልዕሎ። ከመይ ኢሉ ክለዓል? በቃ ስቕ ኢለ። ዋ፣ እንታይ ኣልዕሎ እንደ ዝብለካ ዘለኹ፣ ኣልዕሎ፣ ተሓወይ ኣልዕሎ። እታ ኢልና ሓደ ኣብ ጥቓ ነሩ እንታይ ምዃኑ የዕልሉ። ምስኣ እውን ንዓይ ገዲፋስ ንዑ እያ ትዕሎ ነራ። ኣልዕሎ እንድያ ትብለካ ዘላ ኢለ። ኣብዚ ዘለኹ ኣልዕሎ፣ እንታይ ክብለካ ኣልዕሎ። ግብ ኢሉኒ በቃ እንታይ ቃላት። እዚ ሲ ከመይ ኢሉ ክለዓል? ወይ ኣነ ልበይ ጠፊኡ። ተረዲእካ እንዶ? ሕራይ በሊ። ኣበይ ሃገር ኣለኺ? ዋይ፣ ደሓን ሃገር ዳ እንታይ ጸገም ኣለዎ? I love you so much. I love you. How old are you? 38። 38? ሕጂ፣ ዋ፣ እንታይ ዳ ድምፅኺ ዳ ደይደረቐ ዳ? ኖ፣ ስራሕ ስለ ዘለኹ እዩ፣ ቀስ ኢለ እዛረብ ኣለኹ። መዓስ ዓመተ ምህረት ተወሊድኪ? ወይ ሙሲባ። 48። 48? እወ። ዋ። 1948። ኣንቲ ሒዝክዮ ዘለኺ ትብልዮ ዘለኺ? ዋ፣ ዓቢ ኣይትበርህ ዲኺ? እንታይ ድለ መከራ እንታይ ትፋዚ? ደሓን ዘሮመይ ጸገም የብሉን ዕድመ። ፍቕሪ ወሳኒ። ዋ። ኣይ ሓዝክኒ እንኳ ሒዝክዮ ዘለኺ ትትበልኪ 48 እንኳ ኢኺ ተወሊድኪ ትብል ዘለኺ። እወ፣ ክንደይ ይኾን ኣሎ ማለት እዩ? ዋ፣ ልዕሉ 100ን ገለ ንኸውን። ቋርጽና ትሰግር ዘለኻ ይርዳእካ ደሎ። እወ፣ እወ፣ ደሓን እዩ፣ ደሓን እዩ። ኣቦ፣ እወ። ጎንደር ክኸይድ ደልየ። ጎንደር? እወ፣ ጎንደር ክኸይድ ደልየ። ጎንደር እንታይ ክትገብር? መርጌታ ክኸውን። እዋ። ኣብዚ ኮንካ ካብ ለኣኩ ተከዘ ሓለፍካሲ ኣብኡ ከይድካ ከተበላሽወሎም ዶ? ዋ፣ ከመይ ዝበሉ ሊቃውንቲ እኮ እዮም፣ ኣይትዘንጥሎም፣ መጻወቲ ኣይኮነን እኮ። ኣብዚኣ ደኣ ንስኻስ፣ ኣብዚኣ። ኦ፣ ኣታ ሲልካ ኣሎ ተምሃር ኣብዚ። ዋ፣ እወ። ዋ፣ ኦይ፣ ኣብኡ በዓል ወደበኻ ምሕጹን፣ ወደበኻ ታሽሙ፣ ወደበኻ ገረንሰ። ጽቡቕ ተማሂሮም፣ ናብ ቁኖ፣ መርገታ ክኾኑ ተቐራሪቦም ኢሎም። ወደበኻ ታሽሙ፣ ወደበኻ ገረንሰ። ጽቡቕ ተማሂሮም፣ ናብ ቁኖ፣ መርገታ ክኾኑ ተቐራሪቦም ኢሎም። ኣነ ኸዓ ምስኦም ክኸይድ ደሓን። ዋ፣ ኣንታ እሞ ዘይሰገርካዮ ኣብዚ? ኣብዚ ዘሎ መስኮረ ንቕድም ሽዑ ናብኡ ትኸይድ። ስንቀይ ከኣ ክልተ ለቆታ ዝኸውን ኮረሾ ጣይታ፣ ኮረሾ ጣይታ ቀርቡለይ ኣቦ። ቆሎ ኸዓ፣ ቆሎ ኸዓ ግበረለይ ስንቀይ። ከምኡ ኢሎምኒ፣ ኮረሾ ሰድልየካ እዩ ኢሎምኒ እሞ፣ ደሓን ኮረሾ ጥራይ ቀርበለይ ኣቦ። ሕራይ፣ ሕራይ ኪድ። እንታይ ኢና ንገብሮ እቱም ሰባት? እቲ ጨጉርኻስ ፈረፈርካ ተሓጺብካ ደይ ትመጽእ? ዋ፣ ትርኢ ኣለኻ ዲኻ? ንዓ፣ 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 ንዓ። ዋ! ዋ! ዋይ፣ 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 ዋይ። ዋይ፣ እንታይ ኢና ንገብሮ ኣንታ፣ ኣንታ? ቁሩብሲ ተሓጺብካዮ ዘይትመጽእ፣ ንሕና ክንቅምቅም ዲና ቁማላት ክንኣሪ? ዋ፣ እቱም ኣቦ እንታይ ኢኹም ትብሉ ዘለኹም? እንታይ ኢና ክንገብር? ማይ በላ ሓይሽ፣ ማይ በላ ገፊጥዎ ዝኸይድ ርስሓት ሓይሽ ካብ ዝብ ርእስኻ ዘሎ ግደፉና ነገር። በጃኹም ኢለኩም ብዛዕባ ዋ፣ ዋ፣ ዋ። ጽሬትን ርስሓትን ድሓር ትዛረቡ። ምስ ተሓጸብካ ኢኻ ኣይትገብር ዲኻ? ደሓን ሕጂ ጥራሕ ቆጸራ ኣለና፣ ወድኡልና ትሰርሑ ድሕሪ ዳ ኮይንኩም። ንዓ፣ ንዓ፣ በጃኻ ኢልናካ፣ ንዓ። ዋ። ኩላ ዶሮና ናይ ማይ በላ ኣብዛ ርእስኻ ዓሪፋ። ዋይ ቁማል፣ ዋይ ቁማል፣ ዋይ ቁማል። ደይ ትሕጸቡ፣ ወይ ተሓጸቡ፣ ወይ ሕጸቡና በሉ። ኣቦይ ትጋገዩ ኣለኹም፣ ስቕ በል። ኮነ ኣይትዛረቡ። ጨናዊ፣ ኣንታ ብፎረፎር መልኣይ ዘይብሉ መሽተት ተእትኻላ ነነጢሮም ናብ ኣፍንጫኻ። ዋ። ኣብዚ ዘለዉ ቁማላት እሞ፣ ኣብዚ ዘለዉ ቁማላት ዋ። ግደፎ በል። ናይ እንታይ እዩ ቁማል እዚ? ዋ፣ ደይኮነ ባይ ትዛረብ? ካብ ጫፍ ክሳብ ጫፍ ኣለዉ ቁማላት። ንዓ ግዳ ኮፈል፣ ኮፈል ኣቐምቅመና። እታ ነብሲ እንታይ እዮም ስቕ በል። እዚ ዓሻብሽ። ሪኢኻ ኣለኻ መብራህቲ ዓርኪ። ብሬን ኣሲርካ ነዞም ቁማላት ሸጠጠጠጠጠ ዶ ተብሎም የለኻን ብብሬን። ሃዲመን ናብዛ ዓቐብ ምስ በጽሓ ኣብዚ መታልሕ ጸኒሕካ ዶሽካ ኣሲርካ ቡም ቡም ሸጠጠጠጠጠ ጣፍ ጣፋ። ንዓኻትኩም ካብ ምቕምቃም ኣዝማች ሸሚዝ ካብ ምጥፋእ ኣሓይሽ። ሰብኣይ ተባሂሉስ ጽርይ ተበለ እዩ እምበሪ። እ? እንታይ እሞ ዓብስ፣ እንታይ ዓብስ፣ ተኳል ቆማል። ሱቕ በል፣ ሱቕ በል። ኣቱም ሰብኣይ ነገር ከተምጽእ። ዘይትቕምቀም፣ ንስኻ ክትቅምቀም 20 ቅርሺ ክትከፍል ግርም ንሕና ኣፍንጫ ኣዝማ ክንሓምም። እንታይ ከምዚ ዘሎ እንታይ ድሕሪ ዘይኩሉ ኮይኖም ባዕልኻ ጨናዊ። ንዓ ትኽ በል፣ ትኽ በል። ዋላ እቲ ኣሰራርሓ ርእሱ እውን ናይ ጥዕና ዘለዎ ሰብ ኣይመስልን መብራህቲ ሓው። እንዴት እዩ ኣብዚ ብዛዕባ ናይ ተፈጥሮ? ኣብዚ ናይ በለጣ፣ ኣብዚ ብርኽ ዝበለ፣ እ? እንታይ ድዩ ርእሲ ድዩ ምንጉዳ እዚ? እዞም ሳክራይብ ዘይገበርኩም ኣሕዋትና፣ ሳክራይብ ግበሩለይ እዞም ኣሕዋተይ፣ ሳክራይብ ግበሩለይ።